ናይ መንግሥቱ ወንጌል ብትብዓት ግን ሰብኽ ልብ ደቂ ሰባት ንኣምላኽን ማርኽ ቃሉ ግን ምስገ ሪውፅውዓና ጸለመ ስም ፈሪህና ዓይኒ ቐብሮን ምኽሊትና ነታ ህርኩቲ ዝኾነት ነታ መንፈሳዊት ነታ ቅድስ ሰበይትስ መን ይረኽባ ብዛዕባ የተዛሪቡ ሰለሞን። ስለዚ ሎሚ ትምህርትና ርስትና መን ይረኽባ እዩ ዝብል። ስለዚ ካብ ምዕራፍ 31 ካብ ቁፅሪ 1 ከጀምረ ተቆፅቲ መጀመርያ ዘሎ ስጋ ምዕራፍ 9 ዘሎ ኣዲኡ ንሰለሞን ማለት እዩ ብመንፈስ ቅዱስ እዚ ከመይ ክገብር ከም ዘለዎ ኣብ ሂወቱ ዝሓዘለ ትምህርቲ እዚ ድማ ንዓይ ንዓኻትኩምን ከኣኒ ቤተ ክርስትያን ኣዴና ንዓና ንምእመናን ከመይ ክንነብር ኣለና ኣብዚ ዓለም እዚ እትምህረና እዮ ሞኒ ሓደረኻትኩም ምዕራፍ 31 ብመንፈስ ቅዱስ ክጅምር እየ ቃላት ንጉስ ሎሙኤል ኣዲኡ ዝምሃረቶ ንግራት ሎሙኤል እግዚኣብሄር ንኣገልግሎት እግዚኣብሄር ዝተወፈየ ማለት ትርጉሙ ረኪበ ዓንተ ወይ ክገናፀል ጀሚሩ እንታይ ማለት ሎሙኤል ዝብል ትቃል ማለት እዩ ገለገለ ሰባት ኣሎ ሰለሞን ኣይኮኖም ፅሒፍዎ ካልእ መንነቱ ዘይተፈልጠይ ዝበሃል ኣሎ እዩ እቲም መብዛሕትኡ ግን ሰለሞን ፅሒፍዎ እዚ ድማ ብዛዕባ ኣብ ሓዳር እንታይ ክግበር ከም ዘለዎ ብዛዕባ ቅድስና ወይ ብዛዕባ ቅንዕቲ ሰበይቲ ኣተኪሩ ዝፀሓፍዎ ኢሉ ስለዚ ንሕና ግን ኣብቲ ቃልና እዚ ንክነተኩር ማለት ኢና። ስለዚ እታ ኣደ ዝተባሃለት ድማ ቤተ ክርስትያን እያ ንዓና ንደቃ ነቶም ንኣገልግሎት ናይ እቲ ንጉስ ኢየሱስ ክርስቶስ ናብቲ መጓሰ ዝመፃና ኣብቲ ሂወትና እንታይ ክንነብር ከም ዘለና እትነግር እያ። ስለዚ እታ ኣደ ከምዚ ኢላ ትምክሮ ኣየ ኣታ ወደይ እንታይ ኣንታ ውሉድ ከርሰይ ኣንታ እንታይ እንታይ እሞ ኣታ ወዲ መብፅዓይ። ስለዚ ዘረባ እዚ እንድሕሪኢኹሞ እንታይ እንታይ ዝበዝሖ እዩ። ስለዚ ገለ ክትብል ደርያ ኣላ ማለት እዩ እንታይ እሞ እንታይ እሞ ንዝብል ሰብ ዋ እንታይ ተረኪቡ ድዩ ኢልካ ካትሓቶ። ስለዚ ድሕሪ እንታይ ገለ ነገር ኣሎ ክብሎ ዝደለየ ከቢድ ጦብላሕታ ዝገበረሉ ምናልባት ሰለስተ ግዜ እቲ ቃል ጠቂሳቶ ዘላ ዘኣደ እዚኣ። ስለዚ ሓደ ነገር ኣብ ውሽጣ ዝመለስ ንወዳ ክትምክሮ ዝደለየት ዓሚቕ ትሕዝቶ ዝሓዘ ኮይኑ እዩ ዝስማዓካ በቲ ኣዛረባ። ብርግፅ ብዙሕ ጦብላሕታ ዝህብ ወይ ብዙሕ ዓሚቕ ትሕዝቶ ዘለዎ እዩ ሞ ስለዚ ዓሚቕ እዚ ድማ ሎሚ ከም ፍቓድ እግዚኣብሄር ብመነፀር መንፈስ ቅዱስ ምስ ሂወትና ክነተኣስሮ ኢና። እንታይ ዳ ትጅምር ሓይልኻ ነንስቲ መንገድኻ ከዓ ነተን መጥፋእቲ ነገስታት ኣይትሃብ ኢላ ትጀምር። ስለዚ እንታይ እዩ ሓይልኻ ነንስቲ ንምንዝርና ከምኡ ድማ መንገድኻ ነተን መጥፋእቲ መንገዲ ዘጋግያ ነገስታት ኣይትሃብ ተባሂሉ። ሕጂ እዚ ብኣነስተይቲ ፆታ ተፃሒፉ ዘሎስ ደቂ ተባዕትዮ ኣየጋግዩን ማለት ኣይኮኑ። ስለዚ እቲ መልእኽቲ ንኩላትና እዩ ዝምልከት ዘጋግዩ ኣሰብኡት ዘጋግዩ ኣንስቲ እውን ክንርሕቕ ክንከኣል ኣለና። ስለዚ እንታይ እዩ ካብ መጀመርያ መጀመርያ እቲ ካብቲ ምንዝርና ምክንያቱ ኣመንዝርቲ ወይ ምንዝርናታት ንመንግስቲ ኣምላኽ ኣይኣትውን እዮም ዘመውቲ ንመንግስቲ ኣምላኽ ኣይኣትውን እዮም ምክንያቱ እቲ ፅሑፍ ከምኡ ዝብል ኣይትዘሙ ይብል እዩ ዓስቢ ሓጢኣት ሞት እውን ኢሉ ወይ ጳውሎስ ኣብ ሮሜ መልእኽቱ። ስለዚ ንሕና እንታይ ከንመሃደለና ካብዚ መጀመርያ መጀመርያ ዝሙት ዘበለ መንዝርና ዘበለ ወይ ኣብ ናይ ዝሙት ህሞት ዝነብሩ ካብኦም እንታይ ክንገብር ክንከኣልና መንገዲ ዓመት ክንረሓቕ ኣለና ከም መናእሰያት ከም ክርስትያን ማንም ኮታ ብዘይገድስ ክንሓድም ክንክእል ኣለና። እዚኣ ቤተ ክርስትያን ንዓና ብግሉፅ ዝኾነት ነገርና ክትክእ ኣለዋ ጥራይ ኣብ መንዝርና መውዳቕ ዘይኮነ ሲ እንታይ ከና ድማ ክንዮ ድና ዘና ነፂርና ናብ መንዝርና ዝወስድ ጎደነታት ዘበለ ኩሉ ክንሓድመሉን ከነምልፀሉን ኣለና። ስለዚ እታደ እንታይ እንታይ ክትብ ከላ ነዚ ክትምህረና ደልያ ዘላ ዕሞቕ ምክንያቱ እንታይ ዘመውቲ ንመንግስቲ ኣምላኽ ስለዘይኣት። ስለዚ ንሕና ኣብዚ ቁርፂ ርድኢት ክህልወና ክኽእል ኣለዎ እዩ። ስለዚ በዚ ክንርድኦ እግዚኣብሄር መንፈስ ቅዱስ ይደግፈና። ሎሚ ኤለይ
ሰትዮም ሕጊ ከይርስዑ እሞ ፍርዲ ኩሎም ጉፍዓት ከይልውጡስ እዚ ዓይ ነገስታት እዚ ዓይኒ ነገስታትን እዩ ነገስታት ወይኒ ክሰትዩ መሳፍንቲ ዘስክር መስተ ኣበል ኣሎ ሊብሉ ኣይግበኣን ስለዚ እንታይ ኣን ወዳ ትምህሮ ዘላ እቲ ካብ መስተ ካብ ስኽራም ክርሕቕ ከም ዘለዎ እዩ ምክንያቱ ሰብ ዝሰተየ ክገፍዕ ይኽእል እዩ ሰብ ዝሰተየ ዝሰኸረ ማለት እዩ ፍርዲ ከቐንን ይኽእል እዩ ሰብ ዝፈተየ ድማ ክገፍዕ ይኽእል እዩ ምክንያቱ ብሰውነቱ የለን ስለዚ ካብዚ ግዝኣት መንፈስ እዚ ክትርሕቕ ኣለካ ክትብሎ እዛ ደዚኣ ብጣዕሚ ሰናይ ዝኾነ ምኽሪ ክትህብ ንርያ ክንደይ ስኽራማት ናይ ብሓቂ ሓዳሮም ከባላሽው ሓዳሮም ክብትኑ ደቆም ድማ ናብ ጎዘና ጥፍኣት ክሰዱ ብዙሕ ንናትና ተመክሮ ክህልወና ይኽእል እዩ ስለዚ ካብ መስተ ዘበለ ክንርሐቕ ክንክእል ኣለና ምክንያቱ ሓደ ሰብ እንዳሕሰኺሩ እንታይ ዘይገብር እንታይ ዘይገብር ስለዚ ካብ ስኽራን ኣብ መፅሓፍ ቅዱስ ብዙሕ ፅሒፍ እቲ ንጉስ ምስ ሰኸረ እንታይ ገይሩ በቲ ንዋይ ቅዱሳት ናይ ቤት መቅደስ እዩ ኣባጪዎ በቲ ስኽራን እቲ ማለት እዩ ስለዚ እዚ ስኽራን እዚ ሓደገኛ ስለ ዝኾነ ካብ ስኽራን ክንርሕቕ ክንክእል ኣለና ወላ ኣብቲ ማሕበራዊ ሂወትና እውን እንተርእናዮ ዝሰኽሩ ዘበሉ ሲ እንታይ ሽግር የምፁ ነይሮም ኣብ ሓዳሮም ኣብ መናብሮኦም ኩሉ ጉዕዞም ንዓኹም ዝጠፍእ ኣይኮኑምኒ ካብ መስተ ክንርሕቕ ብሕልፊ ንመናእሰያት በዚ ኣጋጣሚ እዚ ድማ እዛ በርክቲ ኣደ ንወዳ ክትምዕድ ንሪዮም ኣብ ቁፅሪ 6 ድማ ከምዚ ትብል ብርቱዕ መስተን ነቲ ናብ ጥፋእ ዘቕርብ ወይኒ ከዓ ነቶም ነፍሶም እተመረረ ሰባት ድማ ሃቡ ደስተ እሞ ድኽነቱ ይርስዕ መከርኡ ከዓ ኣይዝክር ስለቲ ዝሰተየ ድኽነቱ ይርስዕ መከርኡ ድማ ኣይዝክርን ምክንያቱ ካብቲ ሽግር ክሓድም ይደሊ ሓደ ሰብ ስትረስ ክገብር እንከሎ ክጭነቕ እከሎ ክሽገር እንከሎ ናብ መስተ እዩ ዝኸይድ ስለምንታይ ካብቲ ግዜያዊ ዘለዎ ፀገም እንታይ ክገብር ይደሊ ክሓድም ይደሊ እታ ስኽራኑ ምስሰኸረ ድሕርያ ድማ እንታይ ይኸውን ናብታ ዝነበራ ይምለስ ስለዚ እንታይ ምሂር ኣላዛደ እዚኣ ካብ ዝሙት ካብ ምንዝርና ምርሓቕ ምህዳም ካብ ስኽራን ድማ ክንርሐቕ ከም ዘለና ምሂረት እዚ ከዓ ኣገዳሲ እዩ ንዓና ንደቅና ንሂወትና ብግብሪ ክንነብረሉ ክንክእል ኣለና ኣብ ገዛና ብግብሪ ክንነብረሉ ክንክእል ኣለና ሰብኣይ ኣሚኑ ሓዲጉ ናብ ካልእ ክጥምት የብሉን ሰበይቲ እውን ኣሚና ሓዲጋ ናብ ካልእ ገፃ ክጥምት የብለ ክጥምት እንከላ እንታይ እዩ ኣብቲ ሓዳር ትዓግብ እያ ሰብኣይ ድማ ከምኡ ድማ ናብ ስኽራን እንድሕሪ ኣድህቡ ልቡ ኣብቲ ሓዳሩ ብዙሕ ሽግር ክወርዶ ይኽእል እዩ ብዙሕ ሽግር እውን ከምፅእ ይኽእል ብዙሕ ጣጣ ከምፅእ ይኽእል እታ ሰበይቲ እውን ከምኡ ካብዚ ክንርሐቕ እዛ ኣደ እዚኣ ብዙሕ ሰናይ ዝኾነ ትመኽረና ኣብ ቁፅሪ 9 ከ ኣለኹ ኣፍካ ክፈት ምቕልዕና ፍረድ ንሽጉር ንመስኪን ብይን ኣውፃሎም ድማ ትብሎ እዚ ድማ ወዳ ንጉስ ስለ ዝኾነ ኣፍካ ክፈት ብቕዕና ፍረድ ንሽጉር ንመስኪን በይን ኣውፃሉ ስለዚ እንታይ እዚ ሰናይ ዝኾነ ግብታት ንክገብር እያ ንወዳ ትመኽሮ ዘላ ሎሚ ድማ ንሕና ንደቅና ኣብ ክንዲግበሩ ንሕና ክንገብር ክንከኣል ኣለና ካብ ቤተክርስትያን ክንከይዱ እንኮነ ንኣብነት ኣብ ምዳይ ምፅዋት ክነውፅእ እንኮልና ንደቅና ከዓ ንሃቦም ኣነ ቀደም ቆልዑ እንከሉ ከለና ካብቲ ዘይርስዖ ወለድና እንታይ ገብሩና ነይሮም ኣብቲ ምዳይ ምፅዋት ሰሰናትም ይህቡና ነይሮም ሰሰናትም ከነውፅእ ምእንታ ስለዚ ንደቅና በብንኣሽቶም ከሎ ሰናይ ግብሪ ክገብሩ ንክንምህሮም ከኣል ንኣብነት ክትኸዱ ከለኹም ሻይ ክሰትዩ ከለኹም ወይ ወክ ክትገብሩኩም ከለኹም ሆምለስ ንሕሪኢኹም ንስኹም ኣይተሃብዎም ንደቅኹም ሃብዎም ብሎም እንታይ ክገብሩ ምእንታ ክምሃሩ እቲ ምግባር ዝበሃል ሰናይ ግብሪ እቲ ትሩፋ ዘበለ እንታይ እዩ ክመሃሮዎም እንታ ክደርኽዎም ክትክእሉ ንስኻትኩም ኣይኮንኩምን ጥራይ ክትፅልዩ ዘለኩም ንዕኦም እውን ንዕኦም ጥራይ ኮንኩም ክትፀልዩ ምባእ ንስኹም ከዓ ክትፅልዩ ክትክእሉ ኣለኩም ስለዚ ክትፅልዩ ክትፀሙ ክትምፅውቱ ከለኹም ንሓደ ነገር ከዓ ንፀልየሉ ኢልኩም ሰናይ ዝኾነ ዝትሩፋት ዝብ ሂወቶም ምእንቲ ክህሉ ሓደረኻትኩም ንስኻትኩም ክትገብሩ ንስኻትኩም ክትድግፍዎም እዚ የብል ናይ ሎሚ ኣርእስቲ ትምህርትና እንታይ ኢለኩም ነይረ መን ይረኽባ እዩ መን ይረኽባ
ሕጂ ኣብ ቁፅሪ 10 ግን እቲ ቁልፊ ዝኾነ ኢና ሎሚ ክንመሃር ማለት እዩ። ኣነ እኳ ሓግዛባ ሎቶር እየ ዝብላ ንስኻትኩም እንታይ ትብሉ ኣይፈለጥን እየ። ብዙሕ ብዛዕባ ሰበይቲ ከመይ ክትከውንኩም ዘላ እቲ ኳሊቲ ናይታ ሰበይቲ ኣብዚኣ ፅሕፍቲ እዚኣ ኣብ ምዕራፍ 31 ካብ ቁፅሪ 10 ተፃሒፉ ኣሎ ሎቶር እየ ዝብላ። ኣነ መቸም ነዚኣ ምስ ኣንበብኩም ነንስኹም ከይተሸግሩ ኣነስ ሎቶሪ በፅሓነትን ኢልኩም ከይተሸግሩን ግን ሓደረኹም ብዘጋጣሚ ይምዕደኩም ማለት እዮም። ደገኛ ሰበይቲ ኢሉ ይጀምር፣ መን ይረኽባ ዋጋኣ ካብ ክቡር ዕንቂ ኣዝዩ ይኸብር ኢልዎ። ብጣዕሚ ደስ ይብለኒ ትቃልና ብሓቂ የብለኩም ኣለኹም። መን ይረኽባ ኢልዎ ነዛ ደገኛ ነዛ ቅንዕቲ ነዛ ለባም ሰበይቲ ሲ ናታ ዋጋ እንታይ ኢልዎ? ዋጋ እንታይ ኢልዎስ? ካብ ክቡር ዕንቂ ኣዝዩ ይኸብር ኢልዎ። ፕራይዝለስ እያ በቃ ብዋጋ እውን ክትመን ኣይትኽእልን እያ ንማለት እዩ። ካብ ክቡር ዕንቂ ሲ ኣዝዩ ኣዝዩ ይኸብር ንማለት እዩ። ስለዚ ንስኻ እታ ኣሚንካ እታ ኣብ መቅደስ ኣምላኽ ኮንካ ዝመሓልካላ ኣሚነ እያ ኢልካ ንስኻ ኣብ ክቡር ዕንቂ እንታይ ትገብር? ትኸብር። ብግዜያዊ ነገራት ኣይትተምና፣ ብግዜያዊ ረብሓታት ኣይትተምና። ስለዚ ክትጥንቀቕ ትኽእል ኣለካ ክብርቲ ከም ምዃነት ተረዲእኻ ንስኻ ድማ ብክቡር ነገራት ምስኣ ክትነብር ብክብሪ ንኽትሕዛ ሓደረኻ ቤተ ክርስቲያን ዓዲኻ እንታይ ትገብረካ ኣላ? ተማሕፅነካ ኣላ። ክቡር ሰብ መጠን ክብረቱ የኽብረካ ተባሂሉ እዩ። ስለዚ ንስኻ ክብርቲ ከምዝሓዝካ ተረዲእኻ እታ ክብርቲ ድማ ብክብሪ ክትሕዛ ከይቋሸሽካ ምስኣ ክሳዕ ዘንተለት ክትነብር መፅሓፍ ቅዱስ ይእዘካ እሞ ከም ክርስቲያን እዙዛት ንኹን። እቲ ምቁሻሽ ዝመፅእ እኮ ኣብ መንጎና፣ እቲ ምውንጃል ዝመፅእ ኣብ መንጎና እንታይ እዩ? ሰብኣይ ንሰበይቲ ክወንጅላ ክቋሻ ከሎ ከምኡ ከዓ ሰበይቲ ንሰብኣይ ክቋሻ ከሎ እንታይ እቲ ክብሪ ናቱ ወይ ናታ ስለዘይትፈለጠት እያ። ስለዚ እንታይ ኢልዎ ፅሑፍ ግን ደገኛ ሰበይቲ ሲ መን ይረኽባ ዋጋኣ ሲ ካብ ክቡር ዕንቂ ኣዝዩ ይኸብር ኢሉ። ቁፅሪ 11 ልቢ ሰብኣያ ይእመና እቶቱ ኮቶ ኣይቋርፅን። ሰብኣያ እንታይ ይገብር? ልቢ ሰብኣያ ይእመና። እንታይ ማለት ይእመና? ይእመና ማለት ይኣምና፣ ይሕጎስ በኣ፣ ይቐስን በኣ። እቶቱ ከዓ እንታይ ኣይቋርፅን። ስለምንታይ ንሳ ዕንቅፋት ኣይኮነትን? ንሳ እንታይ ኣይኮነት? ዕንቅፋት ኣይኮነትን። ሞራል ያነሳ፣ ሓጎስ ያነሳ፣ ደገፍ ያነሳ፣ ሰናይ ሓሳብ ንሳ እያ፣ ፖዚቲቭ መንፈስ ንሳ እያ፣ ሳፖርቲቭ እያ ብኩሉ ነገራት። ስለዚ እንታይ ይገብርን እዩ? እቶቱ ኣየቋረፀን እዩ። ማሕለኻ ኣይኮነትን፣ ማሕለኻ ኣይኮነትን። ነቲ ሓሳቡስ እትህብትም፣ ነቲ ስርሑ ድማ እቶት ከም ዝበዝሖ ትገብር። ስለዚ ደጋፊት እያ። ስለዚ ንሳ ምህርቱ ከም ዝበዝሕ እትገብር ሰበይቲ። ሰብኣያ ብኣ ኩሉ እዚ እንታይ ይገብር? ይሕጎስ፣ ይእመን። እግዚኣብሔር ኣምላኽ እቲ ሓዳር ናይ ህይወትና፣ ናይ ደቃትና፣ ናይ ኩሉ ነዚ ዝመስል ሓዳር ንኩላትና ክህበና። እግዚኣብሔር መንፈስ ቅዱስ ብሓቂ ይርዳእና። ዕሽነትና፣ ድኻምና፣ ስንፍንና ናይ ኩላትና ይርአዩ። ናይ ብሓቂ እግዚኣብሔር ኣምላኽ ኢዱ ክእቱ ንኩሉ ድማ ናይ ብሓቂ እግዚኣብሔር ኣብ ህይወትና ዘሎ ኩሉ ጎደለታት፣ ስንፍናታት ንኩሉ መቃይሮ ንክገብረሉ ናይ እግዚኣብሔር ቅዱስ ፍቓድ ይኮን። ህዝበ ክርስቲያን ንሳ ቁፅሪ 12 እየ ዝዛረብ ዘለኹ ንሳ ሙሉእ ዕድሜያ ሰናይ እምበር ክፉእ ኣይትገብሮን እያ። ሙሉእ ዕድሜያ ሰናይ እምበር ክፉእ ኣይትገብሮን እያ። ነዚያ ሰበይቲ እዚኣስ መን ይረኽባ ኢልዎ ጥበበኛ ሰሎሞን። ምክንያቱ እንታይ? ካብኣስ ክፉእ ኣይወፅን እዩ። ኣብኣሲ ክፉእ ዝበሃል የለን። እንታይ ኣ ትገብር? ኩሉ እየ ሰናያ፣ በቃ ሰናያ። ኣነ ለንቅናሲ ስኢለቲ ኢንተርኔት ይርኢ ነይሩ ኣብ ዩቲብ ሓንቲ ዓደ ኣብ ስሳታት ይኮናን ርእየን ነን ሰበይቲ ኣብ ስሳታት እየን ነን ሰበይቲ እዚአን ሰለስተ ቆልዑ ወሊደን እቶም ሰለስተ ቆልዑ ብሰለስቲኦም ስፔሻል ኒድ እዮም ሰለስቲኦም እሞ ብኣፍሪቃ ኮንካ ሳፖርት የለ ገለ የለ
በጣም በቃ ተሰሚያ ንምስሪ ኣኸዋ በቃ እታ ሰበይቲ እሲ ንመጀመርያ ግዜ ሕጂ እቶም ቆልዑ 20 ገለ መለን ኮይኖም ኣለዉ ንኣሽቱ እዮም ማለት መናእሰይ እዮም ካብ 20 10 እዮም ዘለዉ ሰብኣያ ጠሊምዋ እዩ ኣምላኽ ይቕረበለሉ ጠሊምዋ እዩ እታ ሰበይቱ ምክንያቱ እቶም ቆልዑ ገለ መለ ምስ ረኣየ ስትረስ ገይሩ ድዩ እንታይ ኮይኑ ብዘይገድስ ንዑ ይምልከት ኤነ እታ ሰበይቲ ጠሊምዋ እዩ ንሳ ግን በቃ ምንም በቃ ከይማረረት ምንም ከይማረረት እቲ ኣብኣ ዘሎ ሰላም ከኒ ኦ ማይ ጋድ በቃ ይነው እዚ ናትና ሕጂ ፌክ ዝኾነ ሰላም ኣይኮነ እዚ ስኢልካ ኣስናንካ ግይፅ ኣቢልካ ፍሽኽታ ጥራይ ኣሞ ኦኬ ኣምብለስ ዶ ገለ መለ ዝበሃል ኢለን ዝምዕረባ ዋ ዝዛርባ ከምኡ ኣይኮነ እስ ሪየል ሰላምታ እዩ ካብ ውሽጣ ሰላምታ ዝምንጩ ኣብቲ ገፃ ንርእሱ ከመንጭንካ ዝበሃል ኢለን ሰላምታ እዩ ናይ እግዚኣብሔር ውህበት ኢላ ኣና ይ ካን ብሊቭ ኢት ናይ ሓቂ ምሻ ኣለኩ እቲ ጉድለት እምነተይ ክሪኦ ከለኩ እቲ ድኻም ኣነ ሓፊረ ኣብ ቅድምታ ሰበይቲ ምስ ረኣኽዋ ማለት እዩ ብጣዕሚ ሓፊረ ግን ቲ ሰላምታ ካብ ገፃ ዘሎ ሰላምታ ይኮን ናይ ልባ ዘሎ ሰላምታ ሰላምታ ይኮን በቃ ንደቃ ዚሞ ውህበት እግዚኣብሄር እንታይ ክገብር ኣነ ንኣምላኸ የመስግኖም ክትከውን ግን ኣነሲ በቃ ክቅድሞም ኣይደልን በቃ ምክንያቱ ብዛዕብኦም ይጭነቕ ብዛዕብኦም ጥራይ ሓሳበ እዩ ክትብል ታደ ሰሚዐ እያ ማለት እዩ ኣጂ እንታይ ና ተማሂርና ዘለና ንሳስ ሙሉእ ዕድሚኣ ሰናይ እምበር ክፉ ኣይትገብርን ስለዛ ሰበይት እዚኣ ኣብ ስሳሃት እያ ዕድሚኣ ካብ ብንእሽትያ በቃ እዛ ሰበይት እዚኣ ንደቃ እንታይ ትገብሮም ኣለና ትሪኦም ትረድኦም ኣለና ካብ ብንእሽትያ በቃ ክሳብ ሕጂ ክፉ ዝበሃል ኣይገበረቶም ክትጠልሞም ኣይደለየትን ዓለማ ክትርኢ ደለየትን ኣብ ገለ ክትከይ ኣይደለትን ወላ ሓንቲ ክትገብር ኣይደልትን እኳ ዳ እንታይ ክትገብር ደልያ ክትረድኦም ደልያ ምስኦም ክትከውን ደልያ ካብኦም ክትፍለ ኣይደለየትን እዛ ሰበይቲ እዚኣ ስለዚ እታ ደገኛ ሰበይቲ እምበኣር ክስ እዛ ሰበይቲ እዚኣ እያ እዛ ሰበይቲ እዚኣ ከም ኣብነት እየ ኣምፅያ ዘለኹ እምበር 100 ኣንስቲ ኣለዋ 100 ከዓ መንጎና ኣለኽን ኣዴታትና ካባኸን እናወፅና ንሕና እውን ስለዚ እንታይ እየ ክብል ደልዩ ዘለኹ እታ ደገኛ ሰበይቲ ሰናይ እምበር ክፉ ኣይትፈልጥን እያ ስለዚ ንሕና እውን ኣብ ሓዳርና ምሻ ኣሎ ኣብቲ ፕራክቲካል ላይፍ ናትና እውን ክንዕወት እንድሕር ደሊና ነቲ ኔጋቲቪቲ ሲ ኣይንርአዮ ነቲ ድኻም ነንሕን ኣይንጥምጥ ምክንያቱ ሓደ ሰብ እንታይ ክዛረብ ሰሚዑ ዮ ብጣዕሚ ደስ ኢላትኒ ኢሉ ሲ ንቁማል ዝንእሽ ደቂቕ ብማይክሮስኮፕ እንድሕሪኢኻ ዴናሶር ክቅየር እዩ ኢሉ ሓደ ተዛሪቡ ሰሚዐ ነቲ ቁማል ንእሽተይስ ብማይክሮስኮፕ እንድሕሪኢኻ ዴናሶር ይቕይር ስለዚ እንታይ ንሕና ብሰላም ክንነብር እንሕር ደሊና ካብ ክፉዓት ዘበለ ክንርሕቕ እንተኮይና ክንርስዕ ክንጀምር ክንከኣል ኣለና ከምቲ ቅዱስ ጳውሎስ ናብ ዓስ ብዓወት እመጣር ኣለኹ ንኩሉ ከዓ ገዲፈየ ንድሕሪ ዝበሎ በቃ ሕና ናብቲ ቅድሚ ጥራይ ክንከይድ ክንከኣል ክንርስዕ ክንጅምር ኣለና ኣቡነ መቃርዮስ እንታይ ክብሉ ሰሚዐ እዮም ሲ ንዓይንናስ ናብ ቅድሚ ዝጥምት ሞ ንቅድሚ ዳኣ ንጠምዞም ደቀ ይብሉ ነይሩ ስለዚ ንሕና ድማ ንቅድሚ ጥራይ ንጠምት ህዝበ ክርስትያን ብዳሕና ክንነብር ብሰላም ክንነብር ካብ ክፉዓት ክንርሕቕ እንተኮይና ልሳንና ቀፊር ክግበረሉ ኣለዎ ማዕፁ ክግበረሉ ኣለዎ ልባትና ከዓ ብሰላም ንሕ ክነብር ኮይኑ ከዓ ቃል ኣምላኽ ፀሎት ክመልእ ኣለዎ ኣእምሮና ከዓ ሰናይ ክኸውን ንሕል ኮይኑ ፖዘቲቭ ክሓስብ እንተኮይኑ ቶታሊ ክርስዕ ክኽእል ኣለዎ የቕሬታ ክህሉ ኣለዎ እዩ ኖ ከምዚኣ ንዲልኒ ኣንታ ረስዓያ ከምዚኣ ንዲ ያላትኒ ኣንታ ረስዓዮ ፖዘቲቭ ጥራይ ሕሰብ ሎማዓንቲ ሓድሽ መዓልቲ ሓድሽ ኦፖርቹኒቲ እዩ እንታይ ጋራንቲ ደለና ህዝበ ክርስትያን ንጎ ከንትስእ እንከለና እንታይ ጋራንቲ ለና ድዩ ጋራንቲ እኮ የብልናን ምሳይ ንድሕቲ ሰምዑ ንኾንኩም ጋራንቲስ የብልናን እቲ እንኮ ጋራንቲ ናትና እንታይ እዩ ምሕረት እግዚኣብሄር እዩ ቁፅሪ 13 ፀጉሪ ልሕፂ እንጣጢዕ ትደሊ
ተሓጒሳኻ ካብ ኢዳ ተዓይ ንስኻ ከም መርከብ ነጋዶ እያ ካብ ርሑቕ መግባ ተምፅእ። ስለዚ እንታይ እዩ ብዛዕባ ናታ ባህሪ እዩ ዝነግረና ዘሎ? ክንዲምንታይ ህርኩቲ ትግህቲ ከም ምዃነት ይነግረና ኣሎ። ብኢዳ ተዓይ ኢልዋ ማለት እዩ። ኣይስልችዋን ናይ ስራሕ ሰብ እያ ንማለት እዩ። ሃርድ ወርከር ንማለት እዩ። ንስኻ ከም መርከብ ነጋዶ እያ። ንድሕሪ ኢማጅን ጌርኩሞ መርከብ ነጋዶ ከመይ እያ? መርከብ ነጋዶ ከመይ እያ? ብዙሕ ዓይነት እንታይ ንብረታት ዝሓዘት እያ። ሓደ ዓይነት ከማና ይኮን ብዙሕ ዓይነት እልፊ ናይ እልፊ መወዳእታት ዘይብሉ ንብረታት ኣብ ኮንቴነራት ድዩ ገለ መለብቲ መርከብ ፀዓዒና ዝመፀት እያ። ካበይ ናበይ በቃ ትሕምበብ እያ። ስጋ ክንዱ ጌርኩም ሰኣልዎ ተፈላለዩ ዓይነታት በቃ ንሳ ሕጂ ከዓ ከምኡ ገይሩ ገሊፅዋ መርከብ ነጋዶ እያ ኢልዋ። ካብ ርሑቕ መግባ ተምፅእ፣ ካብ ርሑቕ ትምእርር፣ ትሰርሕ፣ ትወርድ፣ ትድይብ፣ ትግህቲ በቃ ዘይስልችዋ መርከብ ነጋዶ እያ። እዚ ብድሌት ዝመፅእ ኣይኮነ፣ እዚ ብትምኒት ዝምፅእ ኣይኮነ። እዚ ኣብ ፕራክቲካል ወይ ዝስራሕ እዩ። ፕራክቲካል ወይ በቃ እዚ ከዓኒ ነዚ ንእሽተይ ወለዶ እንታይ ክንምህሮ ክንከኣለና ኩላትና ሰሪሕካ ለውጢ ከም ዝምፃእ፣ ሰሪሕካ ለውጢ ከም ዝምፃእ። ወዲ 20 ዓመት ካብ ናትና ኮሚኒቲ ኤርትራዊ ወዲ 6 ዓመት ተቐይሩሎ። ወዲ 20 ዓመት በቃ ኦፖርቹኒቲ የለን ወይ ሓንቲ ክገብር ኣይክእልን እየ በቃ ኣነ ኣብ ዘይፈልጦ ቋንቋ ኣይክእልን እየ ኖ እዳዝን ወርከሙ ዳስዋይ ቀቢፀ ተስፋ ኣብ ልቦም መሊኡ ወዲ 20 ዓመት ነፍሱ ክሓንቕ ይደራደር ዘሎ እዩ። ተማሂሩ ኣብ ሓደ ደረጃ ከም ዝበፅሕ ፅዒሩ ለውጢ ከም ዘምፅእ እዚ እሙንቶ እዚ ነፍሱ ሳይኣምናን እዩ። ሎሚ ከ ኣሹር ክንገብሮ ደሊና ዘለና እዛ ኣደ ንወዳ ዝምኽረቶ ማለት ቤተ ክርስቲያን ንዓና ትመኽረና ዘላ እንታይ እዩ? ንሕና ሎሚ ኩላትና ክንበላለሓሉ ደልየ ዘለኹ ከዓ እንታይ እዩ? ለውጢ ከነምፅእ ንኽእል ኢና ኣብ መናብሮ ሂወትና። ዳሕሪ ካ እግዚኣብሄር ብለስ ይገብረና እዩ። ከዓኒ ኣምላኽ ክባርኽ ይኽእል እዩ። ተ ሓሙሽተ እንጌራን ክልተ ዓሳን ክርስቶስ እንድሕል ባሪኽዎን እቶትና ይበዝሕ እዩ። ስለዚ መጀመርያ ክንኣምን ክንከኣለና መጀመርያ ክንኣምን ክንከኣልና እትዎ እትንዓዮስ እግዚኣብሄር ክባርኾ ከም ዝኽእል እዚ እሙንቶ እዚ ይሃለወና። ካልኣይ ካ ነፍስና ንእመና። ካብ ምንታይ ትጅምር? ካብ ነፍስኻ ይጅመር እኮ ለውጢ ኮኒ ብዛዕባ ካልኦት ብዛዕባ ገለመለ ኣይኮነ ኮ ለውጢ እኳ ካብ ነፍስኻ ይጅምር። ካብ ነፍስኻ ክጅምር ንድሕሪ ኮይኑ ህዝበ ክርስትያን ልቢ ጌርኩም ድሕሪ ትሰምዑኒ ኮንኩ ኣነ ንነፍሰይ ክልውጣ ክኽእል ከም ምዃንኩ ክኣምን ክኽእል ኣለኒ። ስለዚ ነዛ ሰበይቲ እዚኣ ወደይ ኢላ ትመክሮ ዘላ መን ይረኽባ ዝበልናዮ እዛ መን ይረኽባ ዝተባሃለ ሰበይቲ እንታይ ክተምፅእ እንታይ ኢልዋ እንታይ ኢላቶ ንወዳ ታደ ማለት ኣብ ቤተክርስትያን ዓና እንታይ ትበለና ኣላ? እዛ ሰበይቲ እዚኣ እንታይ እያ? መርከብ እያ፣ ናይ ነጋዶ መርከብ እያ። ስለዚ ንሕና እውን ሓዳርና ጉዕዞና ኩሉ መርከብ ኢና፣ ናይ ነጋዶ መርከብ ኢና። እዚ ብስጋዊ ይዛረበኩም ኣለኹ ናብ መንፈሳዊ ክመፅእ ከዓኒ ንሕና ከዓ መርከብ ክንከውን ኣለና፣ ናይ መንፈሳውነት ክንከውን ኣለና። እንታይ ማለት መርከብ ናይ መንፈሳውነት? ቀዳማይ እንታይ እቲ መርከብ ናይቲ ነጋዶ ንሕ ተባሂሉ መርከብ ናይ ነጋዶ ዝተፈላለየ ኣለዎ። ንገዛ ዝኸውን፣ ንክሽነ ዝኸውን፣ ንዝተፈላለየ በቃ ንውልቃኻ ዝኸውን ዝተፈላለየ በቃ ኣብ ናይ ነጋዳይ ዝነግዶሲ ካብ ክዳውንቲ ጀሚርካ፣ ካብ ናይ ገዛ ጀሚርካ፣ ካብ ናይ ንብረት ጀሚርካ፣ ካብ ሃልኪ ናይ መኻይን፣ ካብ ኣቑሑ ናይ ምንታይ ዶ ናይ ምንታይ ዶ ኩሉ ዝሓዘለዩ እንታይ ደለኹም ኩሉ ዝሓዘለዩ። ስለዚ ንሕና ከዓ ድማ ከምኡ ከዓ ክንከውን ኣለና። መርከብ ናይ መንፈሳውነት ክንከውን ከኣልና ክርስቶስካ ከበይ ዓድጉ ኢልና እዩ። ካብ ክርስቶስካ ክንዕድግ ክንከኣለና። እንታይ ክንዕድግ ኢና? ካብ ክርስቶስ፣ ካብቲ ናይ ነጋዶ ነጋዲ ዝኾነ ክርስቶስ ክውሃብ ኩሉ ዝኾነ ቅድስና፣ ንጽህና፣ ትሕትና፣ መንፈሳውነት፣ ሰላም፣ ህድኣት፣ ፍቕሪ፣ ይቕረ ምባል ኮታ ዝተፈላለየ ጸጋታት እንወሃቦ ካብ ሰማይ ካብ ክርስቶስካ ክንዕድግ ክንከኣለና። ቤትና ብከምኡ ክንመልእ ክንከኣለና። ከምቲ መርከብ ናይቲ ነጋዶ ዝተባሃለ መርከብ ናይ መንፈሳውነት ካብ ቤትና ክቅየር ክኽእሉ ኣብ ቤትና ስግዳን ክህል ኣለዎ። ኣብ ቤትና ጸሎት ክህል ኣለዎ። ኣብ ቤትና ዝተኸፍተ ወንጌል ክኸውን ኣለዎ። ኣብ ቤትና ሓልዮት ክህሉ ክኽእል ኣለዎ።
ኣብ ቤትና ይቕረ ምባል ክህሉ ኣለዎ። ኣብ ቤትና ብዛዕባ መንፈሳውነት ክህሉ ኣለዎ። ኣብ ቤትና ኩሉ በቃ ክኸውን ክኽእል ኣለዎ። ኣብ ምድሪ ዘላ መንግስቲ ኣምላኽ ቤትና ክትህሉ ትኽእል ኣለ ትመስላ። ብድሌት ኣይመፅን የለኩም እየ፣ ብድሌት ኣይመፅን እዩ። ብምናይ ኣይመፅን፣ ብተጋድሎ እዩ ዝመፅእ፣ ብተጋድሎ እዩ ዝመፅእ። ክትልውጥ እንሕል ደሊኻ ክትልውጥ እንሕል ደሊኻ መጀመርያ ክትልውጥ ኣለካ፣ ክትፅዕርካ ኣለካ። ስለዚ ለውጢ ተምፅኻ፣ ለውጢ ኻ ተምፅኻ። ኣነ ዓዲ እንግሊዝ ካብቲ ባህ ዝብለኒ ናብ ሓቂ ዝፈትዎ ነገር እንተሎ ካብቲ ናተይ ተመክሮ መዚ ናይ ኣውሮጳታት ክሪኦ ከለኹም ኦፖርቹኒቲ ይህውካ እዮም። ኣብዚ ጎረቤት ያላ ቻይናዊት እያ፣ ናታ ድኳን ኣለዋ። እዛ ሰበይቲ እዚኣ በቃ ኣደኖ 14 ሰዓት ድያ 16 ሰዓት ድያ ገለ ክሰርሕ እዩ ዝርያ በዚ ከትኮት ቦታ እናታ ተኸፊቱ እዩ ዝርዮ። ብጣዕሚ የደነቀ ሰበይቲ እዚ ዓባይ ሰበይቲ እያ ከማና ብ3ሳታት ዓመት እያ ዘለዋ። በቃ ድቃስ ትበሃል የብላ፣ ድቃስ ትበሃል የብላ። ቻይና ከይትብለን እዛ ንበሪ ቻይና ከይትብለን ንበሪ ብዚ ከትካ እዮ በቃ ሕጂ እንታና ክንርዳእ ዘለና ዘለና ብስጋ ኮነ ብመንፈስ ለውጢ ከነምፅእ ንኽእል ኢና። ስለዚ ነዛ ሰበይቲ እዚ ዓይነ ወይ መርከብ ናይ ነጋዶ ይልዋ ቁጥር 15 ክመፃኩም ገይና ለይቲ ከሎ ትትንስእ እሞ ንስድራ ቤታ መግቦም ትህቦም ነግራዳ ከዓ ሰሰርሐን ተትሕዘን ኢልዋ። ገና ብለይቲ እንኩል ወል ኦርጋናይዝድ በቃ ገና ብለይቲ ከሎ ብንጉህ እንከሎ በቃ ገና በቃ ፀሓይ ከይወፃት እንኮላ ትትስእ በቃ ንስድራ ቤታ መግቦም ትህቦም ስጋዊ መግቢ ጥራይ ዘይኮነ መንፈሳዊ መግቢ እውን ና ንሕና ንሪኦ ብዓይኒ መንፈስ ብዓይኒ ስጋ ጥራይ እውን ኣይኮኑ። ንደቃ ጸሎት ድዩ ንደቃ ባይብል ድዩ ንደቃ ኮታ ዝኾን ነገር መንፈሳዊ ዘድልዮም ነገራት ተዳልወሎም፣ ከምኡ ድማ ስጋዊ መግቢ እውን ዘድልዮም ነገራት ተሎ ካብ ቆልዑ ንትምህርቲ ሬድዮ ምግባር ካብ ኮታ እዚ ኩሉ ኳሊቲ ዝኾን ናብ ሰበይት እዚኣ ክንምንታይ መቸም በዚ ዘረባ እዚ ክንምንታይ ትግህቲ ከም ምዃነት ንዓኹም ዝጠፍዐኩም ኣይኮን። ሎሚ ግን ከባእሰኩም ኣይደልኒ፣ ምክንያቱ ሎተሪ ለ ጀሚረ ዋ እዚ ኳሊቲ እዚ ይርአ ኣለኹን ኣነ ባኣዊ ይርአ ኣለኹን ኣነ መርኣብኣ ይርአ ኣለኹን ኢልኩም ሎተሪ በፅሓና ኢልኩም ከይትባእሱ እናፈራክየ ዘለኹ ነገር ግና ክንመሃረሉ ሓዳር ግን ከምቲ ኩሉ ግዜ ዝዕለኩም ሓዳር ምምልላእ ጥራይ እዩ። ተዓረፍቲ ነገር ናይ ሓዳር እንታይ ምምልላእ ጥራይ ኤክስፔክት ናቲንግ እንኾንከ እናተማእላኻ ጥራይ እዚ ገበርክዮን እዚ ስራሕክዮን ዘይኮነ ከምቲ ዝዓብናሉ ከምቲ እንፈልጦ ኩሉ ናይ ሕብረተሰብና ዘይኮነ መኳዳ እንዳተመላላእና ክንከይድ እዚ እየ ሓሳበይ ክገልፀልኩም ባህ ዝብለኒ ግራታ ትምልከት እሞ ትዕድጎ ብፍረ ዕዳዋኻ ኣታክልቲ ወይን ዝተክል ግራታ ትምልከት እቲ ዝጎደለ እቲ ዘበለ ኩሉ ትዕድግ ብፍረ ዕዳዋኻ ኣታክልቲ ወይን ትተክል ብፃዕራ ብድኻማ ብዕዳዋ ከይሰልቸዋ ድማ ትተክክል ሕቁዓ ብሓይለ ይዕጠቕ ቀላፅማ ድማ ትበርትዕ ትዕጠቕ ኩሉ ግዜ ድማ እንታይ ህርክውቲ ስለ ዝኾነት ከዓ ኩሉ ግዜ እንታይ ትገብር ትብርትዕ በቃ ምስልቻው የለን ምስ ተስፋ ምቁራፅ የለን በቃ ምብርታዕ ጥራይ። ሎሚ እዚ መንፈስ እዚ እዚ ትግሃት እዚ ኣብ ሂወትና ክህሉ ናይ ብሓቂ ኩላትና ክንፅልየሉ ክንከኣልና እዛ ሰበይቲ እዚኣ ንምንታይ ትግህቲ ከም ምዃነት ንዓኹም ዝጠፍዓኩም ኣይኮነን ክንምንታይ ንፍዕቲ ከም ምዃነት ኣይትስሕትዎን ኣለኹም ካብቲ ምንባ ክንምንታይ ድማ ሙቐት ከም ዘለዋ ሙቐት ከም ዘለዋ ፍቕሪ ከም ዘለዋ ሓልዮት ከም ዘለዋ ኣይትፅበን እያ በቃ እስከሳ ትግበሮ እንታይ እዚ ኣበይ ዘላ እዚኣ ስራሕ ውዒለ ዘይኮነ ሰብኣይ ብሕልፊ ኣብዚ ደገ ክንሪኦ ከለና ልክ ከምዚ ባሎን ትሪእዎ ዘኒ እዚ ዝንፋሕ ባሎን ተነፊሑ እዩ ንገዛ ዝኣቱ ኣብ ስራሕ ውዒሉ ኣብ ስራሕ መፅኡ በቃ እቲ ገዛ ከይትኸስተረ ፀኒሕኒ ኣይትቕረቡኒ ቆልዓ ስራሕ ውዒለ እንታ ሽሙ ንስኽ ብድቅስ ክውዕል ክንታይ ዘይገበርክ እንታ ክንክ ዘይፅረክ እንታ ክንክ ዘይገበርኪ ኣይተተንክፉን ኣይትቕረቡኒ ገለመለ ዘረባ ተጀሚሩ ልክ ከምዚ ባሉን በቃ ዝኾነ ንእሽተ እሾ ክንታዕታታ በው ኢሉ ዝትኮስ ብሓንሳይ ዝትኮስ ካብዚ ክንእረም ክንክእል ኣለና።
እዛ ሰበይቲ እዚኣ ብዛዕባ ሰብኣያ ሓንቲ ተፃሕፈን ኣሎ ብዛዕባ ሰበይቲ ጥራይ ኢሉ ንደቃ ንሰብኣያ መርከብ ናይ ነጋዶ ከም ምዃነት ትግህቲ ከም ምዃነት ሰብኣያ ብኣ ይሕጎስ ንሳ ድማ ክፉኦ ነገር ኣይወፀ ሰብኣያ እንታይ ገይሩ ግን ኣብዚ ተፃሕፈን ኣሎ እዛ ሰብኣይ ሓበሻ ከይትብሉኒ እምበሪ ከይተባእስኒ ከዓ እንታይ ክብል ድልየ ግን በዛ ኣጋጣሚ እዚ ናታ ናይ ውልቂ ጥያ ዝዛረብ ዘሎ ንሕና ድማ ኣብ ውልቅና ክብለኩም ከለኹ ዚሮ ኤክስፔክቴሽን ሽግር ዝመፀ ኮ ኤክስፔክት እንታይ ኮይኑ ዘይተገብረ እዚ እንታይ ኮይኑ ዘይተሰርሐ እቲ ቀዳማይ ታርጌት እንገብሮ ዚሮ ኤክስፔክቴሽን እዩ ብኤክስፔክት ገርና ብተፀባይነት ገለ ክንረክብ ኢልና ጥራይ ንከይቲ ኮይና ኩሉ ግዜ ጋብ ኩሉ ግዜ ምጭና ክንመፅእ እዩ እሞኒ ከምዛ ሰበይቲ ትግሃት ክህልወና ንሰበይቲ ጥራይ ኣምልከትን እዩ ሰሚዕኽዮ ዶ ኣቦቀሽ ዝብ ዘሎ እዛ ሰበይቲ ሰሚዓ ዘለኸ ኣየ ዘይኮነስ ንዓኻ እውን ይምልከተካ እዩ ንኩላትና እዩ ብኣነሰይቲ ፆታ ተፃሒፍ ዘሎ ግን ዝፅሑፍ እዚ ንሰብኣዩ ዝፅሑፍ እዚ ድማ ንሰበይቲ ንኩላትና እዩ ዝምልከት ሰስራሕና ዘይኮነ እናተማና ምግባር እዩ ትምስጢርካን እዩ ካብ ስራሕ ምስ መፀት ክንታይ ትገብእዛ ሰበይቲ ኣይስልችዋን እዩ ብሓቂ ቁፅ 18 ኣቕሑ ንግዳ ፅቡቅ ዝኾነ ትርኢ መብራህታ ብለይቲ ኣይጠፍእን ስለዚ ኣቕሑ ንግዳ ፅቡቅ ዝኾነ ትርኢ ኳሊቲ ዝኾነት እቲ ሾፒንግ ክትገብር እንኮላሲ ኳሊቲ ዝኾነት እያ ትገዝእ ስለዚ ሾፒንግ ክትገብሩ ከለኹም ሓደራኻትኩም ሰብኡት ነንስተሃቦዎም ባዕልኹም ሾፒን ኣይትግበሩ ተናንስቲ እቲ ዘድሊ ገለ መለ ባዕለን እዩ ዝፈልጣ ዘድሊ በዓለን ዝፈልጣ እጂ ኣነ ከምዚ ናይ ሾፒን ምግባር ብሕልፊ ንፉዕ ኣይኮንኩን ስለዚ እንታይ እዩ እንተምፅአ ስድስቲ ከምዚ ዝላሕፀፂ እዚንታይ ዝኸውን እዚንታይ ዝኸውን ስለዝብላ ኣነ ከዓ እንታይ እዩ ምክረኩም ሾፒን ነንስቲ ሃብዎን ባዕልኹም ሾፒን ክትገብሩ ኣይትፍትኑ ኣብዚ ፅሑፍ ከዓ እንታይ እዩ ዘሎ ኣቑሑ ንግዳ ፅቡቅ ዝኾነ ትርኢ መን እታ ሰበይቲ በዓላ ፅቡቅ ትርኢ መብራህታ ብለይታ ኣይጠፍን እዩ ወዲያው መፅያ በቃ ናብ ምድቃስ ኣይትኸደና ወላ ብለይቲ ሲ ኣይትዕርፍን እየ ኢልዋ ኣብየት መብራህታ ብለይቲ ኣይጠፍእን እዩ ትግህቲ ከም ምዃና እዩ ዝገልፀልካ ሎሚ ሕና 8 ሰዓት ሰሪሕና በቃ ከምዚ ኣውልቸር ዘሎ ካብቲ ሳሎን ኣይትስእና ከምዚ ኣውልቸር ዝተሓዘ ከምዚ ዲስኤብልና ንኸውን መ 8 ሰዓት ጥራይ ሰሪሕና ሓሻካ እዚኣ ግን ምሉ መዓልቲ ካብ ንጎያ ትትስእ ኣእዳዋ መፍተል የልዕላ ኣፀብዓ እውን ቁኒን ይሕዛ ምስ መፀት ከዓኒ ከምተን ኣዴታትና ተቐደም ቆልዑ እንኮና መስር ሒዘን ዝሰፍያ ገለ መለ ኣብቲ ገዛ መፀት ኮነ ኮፋይትብን እያ ተሰሪሓ ሕጂ ገዛ እቲ ምስ በና ድሕሪ 8 ሰዓት ዲስኤብል ምስ ተቀየር ናብ ሳሎንኮ ምስ በና እንታይ እያ ንሕዝ ኣይንፈትል ኣይንሰፍ እንታይ እያ ንገብር ንሞባይልና ንፈትል ንሰፍና ንውዕል ወይ ከዓ ቲቪ ሪሞት ክነልዕል ክንሕዝ ኢና ንውዕል እዚኣ ግን ኣይትዕርፍን እያ ስለዚ ትግህት እያ ኣብቲ ገዛ እንታይ ጎዲሉሎ እንታይ የድልሎ ከመይ ክኾን ኤክስትራ ማይል እትኸይድ ሰበይት እያ ሓደራኻትኩም በዛ ኣጋጣሚ እዚ ኩላትና ተማሂርና ኤክስትራ ማይል ኣብ መንፈሳውነትና ኣብ ሓዳርና ተጊሂና ተማኢና ተደጋግፍና ለውጢ ክንገብር ንኽእል ኢና ንነፍስና ለውጢ ኣብ ሓዳርና ከዓ ብመንፈሳዊ ኮነ ብስጋዊ ኮነ ክንልወጥ ንኽእል ኢና ብመንፈሳዊ ኮነ ብስጋዊ ኮነ ገና ወዲ 20 ዓመት ጥሮታ ኣይውፃእ ናትና ሓበሻ ግን ወዲ 20 ዓመት ጥሮታ ዝወፅእ ዘሎ ወዲ 20 ዓመት ኣነ ሓንቲ ክገብር ኣይክእልን እየ በቃ ወዲ 20 ዓመት እዩ በቃ ክመሕፀን ጅምር ዘሎ ክፅሕፍ እዩ ከምዚ ጌርኩም ቅበርኒ ከምዚ ጌርኩም የእትውን እዩ ወዲ 20 ዓመት እግዚኣብሄር የርኢኹም ንሽጉራት ኢዳ ትዝርግሓሎም ንፅጉማት ከዓ ዕዳዋ ትሰደሎም ኣብየት እዚ ከዓ ሓደ ካብቲ መንፈሳዊ ውህበት እዩ ንሽጉራት ክንምንታይ ክትረድኦኸም ምዃና እቲ ኩሉ ዝሰርሓቶ እቲ ኩሉ ዝዓከበቶ ንዓ ጥራይ ትገብሮ ዘይኮነ እንታይ ደ ካብቲ ዘለዋ ትእክብ እቲ ንድኻ ዝሓሌሉስ ንእግዚኣብሄር የለጥቅሖ እዩ ዝብሎ ዝፅሑፍ እሞኒ እንታይ ክትገብር ርኢናያ እዚኣ ድማ ካብቲ ዘእትወቶ ካብቲ ስራሓቶ እንታይ ትገብር ዕዳዋ ትዝርግሕ
ንጽጉማተ ዕዳው ኣሰደሎም ስለዚ ሰብኣይኪ ንሓደ ነገር ጽቡቕ ነገር መንፈሳዊ ዝኾነ ንድኻ ምእላይ እንድሕር ደጊፉ ንስኽ እንታይ ትግበር እዮ ኣይትዓንቅፍ እዮ ንሳ ድማ ንሽጉር ብሕልፊ ሕጂ ኤርትራዊ ኩሉ ሽጉር ይኮይኑ ኣሎ ሃብታሙ ኾነ ድኽኡ ኾነ ኩሉ ሃብታሙ ኾነ ድኽኡ ኾነ ኩሉ ሽጉር ኮይኑ ዘሎ ስለዚ እዚ ኣጋጣሚ እዚ ውራይ ስጋና ጥራይ ተጸሚድና ክንነብር ጥራይ ዘይኮንስ ንሽጉራት ህዝብና ንፍለጦም ኣይንፍለጦም የሃልውና ኣይሃልውና ሓደራኻትኩም ኩላትና ካብቲ እግዚኣብሔር ዝሃበነስ ዕዳውና ንዘርግሕ ብሳና ዘለብቲ ከባቢና ንቤተ ክርስትያንና ንሓግዝ ከምኡ ድማ ነቶም ሽጉራት ብድሕሪት ገዲፍናዮም ዝመፀና ንደግፍ ኩሎም ስድራኣ ሰብ ድርብን ክዳንን እዮም እሞ ስለ ስድራኣ ብወርጪ ኣይትፈርህን እታ ወርጪ እኳ ኣይፈለጥክዋን ኣለኹም ስለዚ ስድራ ቤታ ከይተረፍ ህርክውቲ ስለ ዝኾነ ፃዕራም ስለ ዝኾነ እቶም ስድራ ቤታ ንፋስ ወይ ቁሪ ኣይወቕዖምን እዮ ኩሉ ክዳውንቶም ድርብ እዩ ነፍሳ ኮይና ሲ ንስድራ ቤታ ኮይና እቲ ዘለዎ ክህብ ይኽእል እዩ እቲ ዘይብሉ ግን ክህብ ኣይክእልን ህዝበ ክርስትያን ስለዚ እዚ ሕጂ ዘለናየ ግዜ ንሕና ድማ እንታይ ክንገብረሉ ግዜ እዩ እንእክበሉ እዩ እንሕዘሉ ግዜ እዩ ሕጂ እንተሒዝና ክንህብ ንኽእል ኢና ሕጂ እንድሕር መሪእና ክነካፍል ንኽእል ኢና ብመንፈሳውነት ኮነ ብስጋውነት ብኩሉ መዳያት እንድሕር መሪእና እንታይ ክንገብር ንኽእልና ክንህብን ክንድግፍን ንኽእልና ንርእሳ ብመንጻፋት ትገብር ክዳውንታ እውን ብፍታ ድኹን እዩ ንርእሳ መንጻፋት ነብሳ እውን ክዳውንተ ትገብር ስለዚ ኣይትዕርፍኒ ኣብ ደገ ኸዳ ስራሕ ትሰርሕ ኣብ ወፃኢ ኸዳ ሾፒንግ ትገብር ኣብ ገዛ ምስ መፀት ድማ ትፈትል ዝኾን ነገር ትገብር ስለዚ ክዳውንታ መናፅፋ ኩሉ ሬድያ ትገብር ቁሪ ኣይወቕዓ ንፋሳ ይኣትዋ ሙሉእ ይበቃ ብውሽጥን ብደገ ሎሚ ከዓኒ መንፈሳውነት ሎሚ ድማ ኩሉ ስጋውነት ዝተማእና ዝተደጋገፍና ክንከውን ካብዛ ሰበይቲ ብዙሕ ነገር ንመሃራልና ሰብኣያ ኣብ ደገ ኣብ ማእከል ዓበይቲ ዓዲ ምዝቕመጥ ምርኡ ይኸውን ሰብኣያ እንታይ ይኸውን ክቡር ይኸውን ብሰንኪ መን ብሰንኪ እሳ ምክንያቱ ሰበይቲ ኩሉ ግዜ እንታይ እዮም ዝብሉ ፀዓዱ ቢሃይንድ ኤ ሳክሰስፉል ማን ኤ ሳክሰስፉል ውመን ቢሃይንድ ኤ ሳክሰስፉል ማን ኤ ሳክሰስፉል ውመን ሰበይቲ ቁልፍ እያ ሰበይቲ ብርሃን እያ ነቲ ኩሉ ሚና ትፃወት ዓብዪ ታራ ትፃወት ሰበይቲ እያ ስለዚ ሰብኣያ ብሰንካ እንታይ ኮይኑ ኢልዎ ምርኡ ኢልዎ ክቡር ይበቃ ፅቡቃ ኣሊማ ትሸይጥ መቐነት ነጋዳይ ትህብ ኣብ ገዛ ድማ እንታይ ትገብር ትስራሓቶ ትሸይጦ ታለንትድ ውመን እያ ብሓፂሩ ታለንትድ ውመን እያ ኣብ ደገ ሰሪሓ ኣብ ገዛ መፅያ ስራሓ ካብቲ ስራሓቶ ናይ ገዛ ድማ ናብ መሸጣ ተውዕሎ ስለዚ ካብዛ ሰበይቲ እዚኣ ብዙሕ ነገር እንመሃሮ ብዙሕ ነገር እንእረመሉ ኣብ ሂወትና ብዙሕ ነገር ከዓኒ ክንልወጠሉ ዝግበኣልና እዛ ሰበይቲ እዚኣ ባህሪናታ ኳሊቲ ዝኾነ ከም ክርስትያን ኳሊቲ ዝኾነ ከም ሰብ ክንፅዕረሉ ዝግባእ ካብዛ ሰበይቲ እዚኣ እንመሃርና እሞ ሓደረኻትኩም ካብ ጥሮታ ወዲ ጥሮታ ካብ ስንፍና ዝኾነ ኣተሓሳስባ ወፂና ህወትና ከመይ ገርና ለውጢ ከነምፅእ ከም ንኽእል ነቲ ሓዳርና እውን ከመይ ዝኾነ ምዉቕ ዝኾነ ነቲ ማሕበራዊ ህወትና ው ነቲ ሕብረተሰብና ከመይ ሰናይ ዝኾነ ናይ ምድግጋፍ መንፈስ ከመይ ሰናይ ዝኾነ ናይ ለውጢ ናይ ዕብየት ምህዞታት ሰናይ ግብርታት ኣብኡ ክንፅመት ንነፍስና ንሕብረተሰብና እውን በረኸት ክንከውን እዚ እዛ ሰበይቲ እዚኣ ባህርያ ብዙሕ ክምህረና ይኽእል እዩ እሞ ኣነ ብዙሕ ብዛዕባ ሰበይቲ እዚኣ መንበብኩ ግን ንዓኹም ዕዮ ገዛኢ ክግድፎ ብዙሕ ክትመሃሉ ስለትኽእሉ ስለዚ ኣብ ግዜ ዘለኩም ምዕራፍ 31 ኣብ ሂወትኩም ዘየንበብኩማ ትኾንኩም ብዙሕ ጎዲልኩም ኣሎ ሎሚ ኣንብብዋ እቶም ዘንበብኩማ ከዓ ሎሚ ክደጋግማ ይምሕፅነኩም ወስብሃት ለእግዚኣብሄር ስለ ፅኒልኩም ሰማዕኹም እግዚኣብሄር ስማዕኹም ብረኹም ሸት ይሕድረና ናይ ሎሚ ዝተምሃርናዮ መን ይረኽባ እዩ
እሞ ካብ ዝተማሃርና ክንነብረሉ እግዚኣብሄር ደግፈና። ወስብሃት ለእግዚኣብሄር። ኑኣሚን ናባኺ ማይክ ፍሪ ናይ መንግስቱ ወንጌል ብትብዓት ግን ሰብኽ ልብ ደቂ ሰባት ንኣምላክን ማርኽ ቃሉ ክን ምስገ ርዩ ጽውዓና ጸለመ ስም ፈሪህና